እሺ፣ መጀመርያ ኣብ ኩሉ ኩርናዓት ዓለም ኮንኩም ነዚ ፕሮግራም ኣብ ምክትታል ትርከቡ ዝኸበረ ሰላምታይ ከቕርብ ይደሊ። ኩሉ ትግራዋይ፣ ፈታዊ ትግራዋይ ውሽጢ ዓድን ደገን ዘሎ ኩሉ ኢዱ ኣእትዩ ስለ ዝሰርሐ፣ ዝሓሸ ስራሕቲ እናሰራሕና ኢና ንርከብ ዘለና ማለት እዩ። እሞ ሎማዓንቲ እዚ ንህቦ ዘለና ናይ መሐብሐቢ ማእከል ፍሬምናጦስ ናይ እቶት መእከቢ ቴሌቶን ምኽንያት ኮይኑና ዘሎ ክልተ ዓበይቲ ምኽንያታት ኣለውና። እቲ ሓደ ያው እቲ ትካል ኣብ ትሕቲ እግዚኣብሄር ህዝብና ኣሚንና ዝተመስረተ ትካል እዩ። ከምቲ ኩላህና ንፈልጦ ከዓ ኣብ ክልልና ብዘጋጠመ ዝተፈላለየ ሽግራት ኣብ ከቢድ ፀገም ዝርከብ ትካል እዩ ማለት እዩ። ንህዝቢ ኣሚንካ ዝተመስረተ ትካል፣ ህዝብና እውን ኣብ ፀገም ምውዳቑ፣ እቲ ትካል ክንደየናይ ይፅገም ብዙሕ መብራህርሂ ዘድልዮ ኣይመስለንን። ኣብ ቀረባ እዋን እውን ናይ ሓዊ ባርዕ ሓደጋ ኣጋጢሙና እዩ። ስለዚ ነዚ ምኽንያት ጌርና ነዚ እቶት ንምስብሳብ ሓደ ምኽንያትና እዚ እዩ ክኸውን ዘሎ። ምናልባት ንእግዚኣብሄር ብጣዕሚ ኢና ነመስግኖ። እቲ ሓደጋ ከቢድ እኳ እንተኾነ ናይ ህይወት ብሞት ይኹን ዝቖሰለ ሰብ የብልናን። ንኣምላኽ ነመስግኖ ኢና። ብንብረት ግን ዝዓነወ ብርክት ዝበለ ስለ ዘሎ፣ ሓደ እዚ ቴሌቶን እዚ ነቲ ዝዓነወ ንምትካእ ተሓሲቡ ዝግበር ዘሎ ቴሌቶን እዩ። ተስፋ ክንቆርጽ የብልናን። ጽቡቕ እናሰራሕካ ፈተና ኣሎ። ነዚ ፈተና እዚ ሰጊርና ዝሓሸ ስራሕ ክንሰርሕ፣ ካብኡ ዝበለጸ ነገር ክንሰርሕ ብዝብል ሓሳብ እዩ እዚ ናይ ሎማዓንቲ ሓደ ቴሌቶን። እቲ ካልኣይ ከዓ ብዓቢኡ ኣብ ገዛና ዘሎ ሽግር፣ እቲ ትካል ብቐረባ ስለ ዘለና ብዓይንና ኢና ንሪኦ ዘለና። እቲ ናይ ጦርነት ዘምፅኦ ድዩ፣ ናይ ሕማም፣ ድርቂ፣ ኣብ ሕድሕድ ገዛ ብርክት ዝበለ ፅጉም እዩ ተፈጢሩ ዘሎ። ኣብ ሓደ ገዛ ሰለስተ፣ ክልተ፣ እንተነኣሰ ሓደ ሕሙም ኣእምሮ ዝርከበሉ ግዜ ኢና ዘለና። ስለዚ እዚ ኩሉ ሰብ ድማ እቲ ትካል ስለተፈለጠ ካብ ዞባን ካብ ወረዳን ካብ ሸውዓቲኡ ክፍለ ከተማ ኣብ ገዛና መፂኡ ሕጋዊ ደብዳቤ ዘእተወ ሪጋ ሒዙ ዝፀባበ ልዕሊ 1500 በፂሑ ኣሎ ማለት እዩ። ደብዳቤ ከይሓዘ በብመዓልቱ ንምልሶ ከዓ ብርክት ዝበለ ሰብ እዩ። ስለዚ ናይዚ መፍትሒ እንታይ እዩ ተኢልና፣ መንግስቲ ነዚ ተሓሳቢ ገይሩ ዓቢ መሬት 43,000 ካሬ ዝሽፍን ዓብዪ ቦታ ሂቡና ኣሎ። እምነ ኩርናዕ ተቐሚጡሉ ኣሎ። ስለዚ እታ ሓንቲ መማረፂ እዚ ሰፊሕ ቦታ ሰሪሕካ ነቶም ዝወደቑ ኣልዒልካ ናብቲ ቦታ ምእታው እዩ። ስለዚ እዚ እንተኾይኑ ከዓ ገፊሕ እዩ። መቐለ ዩኒቨርሲቲ በዚ ኣጋጣሚ ከመስግኖም ይደሊ። ፅቡቕ ፕሮጀክት፣ ፅቡቕ ዲዛይን ሰሪሖሞ ኣለዉ። እቲ ናይቲ ህንፃ ብርክት ዝበሉ ፅጉማት ከልዕለልና ዝኽእል እዩ። ግን ድማ ንዑ ንምህናፅ ከዓ ብርክት ዝበለ ገንዘብ እዩ ዝሓትት። ስለዚ እዚ ናይ ሎማዓንቲ ናይ ቴሌቶን ድማ ኣካል ናይዚ እዩ ዝኸውን ዘሎ ማለት እዩ። እዚ ገንዘብ ኣኪብና እቲ ህንፃ ሰሪሕናስ እቶም ዝወደቑ ተላዒሎም ንክድሕኑ መሰረት ዝገበረ እዩ። ብጣዕሚ ከቢድ ፀገም ከም ዘለና እግረ መንገደይ ኩላትና ክንሓስቦ ድቃስ ዝኸልእ ሽግር ከም ዘለና ከዘኻኽር ይደሊ። ስለዚ ብኸመይ ኢና እዚ ቴሌቶን ነካይዶ ተኢልና፣ ብክልተ መልክዕ እዩ። ሓደ ብቐጥታ ናይ ትግራይ ቴሌቪዥን ዝመሓላለፍ ፕሮግራም ኣሎ። ካልኣይ ከዓ ብናይ ማሕበራዊ ሚድያታት ዩቲዩብ፣ ፌስቡክ፣ ቲክቶክ፣ ዙም እዚኣቶም እዮም። እዚኦም ሰንበት ያው ጉንበት 18 ኣብ ኣክሱም ሆቴል ካብ ሰዓት 8 ድሕሪ ቀትሪ ብቐጥታ ዝመሓላለፍ ፕሮግራም ኣብዚ ኩሉ ሰብ ነዚ ዝጥቀስ ዘሎ ነገር ተረዲኡ ኣብኡ ክሳተፍ እዩ እቲ ፃውዒት ነቕርበሉ። እዚ ዝግበር ሓገዝ ብክልተ መልክዕ ኢና ንሕና ፃውዒት ንገብር ዘለና። ሓደ ብገንዘብ ሓገዝ፣ ኣብዚ ንኩሉ ክጥዕሞ ምእንቲ እቲ ናይ መሐብሐቢ ማእከል ፍሬምናጦስ ናይ ባዕሉ ብሽም እቲ ናይዞም ፅጉማት ዝተኸፈቱ 12 ባንክታት ኣለዉ። ባካ ናይ ሒሳብ ቁፅሪ ማለት እዩ። እዚኦም ብዝተፈላለዩ ማሕበራዊ ሚድያታት ተዘርጊሖም ኣለዉ። ብኦም ተጠቒምና ገንዘብ ከነእቱ ንኽእል ኢና። ካልኣይ እውን ብዓይነት ብንብረት እውን ክንሕግዝ ንኽእል ኢና። ብሓደ ገፅ ነቶም ፅጉማት ዝበልዕዎ፣ ዝሰትይዎ፣ ዝኽደንዎ ብምሕጋዝ፣ ካልኣይ ነቲ ትካል ዘድሊ ዋላ ዘገልገሉ ኣቑሑታት ክንሕግዝ እውን ንኽእል ኢና። ብዓቢኡ ከዓ ነዚ ኮንስትራክሽን ተሓሳቢ ጌርናዮ ዘለና ዝተፈላለዩ ንኮንስትራክሽን ዘድልዩ ማሽነሪታት እውን ከከም ዓቕምና ገዛ ኩላትና ስለ ዝኾነ ክንሕግዝ ንኽእል ኢና። ሳልሳይ ብሞያ ነዚ ዓብዪ ኮንስትራክሽን ሜጋ ህንፀት ዝኾነ ንትግራይ ኣይኮነን ንኣፍሪቃ ከኹርዕ ዝኽእል ዓብዪ ህንፃ ስለ ዝኾነ ብዙሓት ሰብ ሞያታት እውን የድልዩና እዮም እሞ በዚ እውን ክንሕግዝ ንኽእል ምዃንና እዩ። ስለዚ እዚ ቴሌቶን ድሙቕ ክኸውንን እቲ ዝድለ ዘሎ ተዓዊቱ ክወፅእ መጀመርያ ክኸውን ዘለዎ ኩሉ ሰብ ክፈልጥ ስለ ዘለዎ እቲ ብማሕበራዊ ሚድያታት ዝሓልፍ ዘሎ። ንምጥቕላለይ ክገልፆ ዝደሊ በቶም ቀዳሞት ብጣዕሚ ሕጉሳት ኢና። ከመይ እንተኢልና እቶም ናይ ሞት ዕፃ ፈንታ ዝነበሮም ህፃናት ተላዒሎም ኣብዚ ሕጂ ሰዓት ኣብ መኣዲ ትምህርቲ እዮም ዝርከቡ ዘለዉ። እቶም ኣረጋውያን እናተራገሙ ዝሞቱ ዝነበሩ እዚኦም ድማ ሰብ ተስፋ ኮይኖም ተላዒሎም እናተንቀሳቐሱ መሪቖም ዝኸድሉ ኩነታት እዩ ተፈጢሩ ዘሎ። ብዓብዪ ከዓ እቶም ሰብ ኣይኮኑን ኢልና ንሓስቦም ብተለምዶ ዕቡዳት እናበልና ነግልሎም። እዚኣቶም ናይ ፍሉይ ድሌት ኣሕዋትና ድማ ዝሓሸ ጥዕና ረኺቦም ክሕገዙ ኣምፂናዮም ሲ ናይቲ ገዛ ሓገዝቲ እዮም ኮይኖም ዘለዉ እሞ በዚ ኣጋጣሚ እቶም ክንምልሶም ንውዕል ዘለና እቶም ሪጋ ሒዞም ዘለዉ እንተእቲናዮም ኩላትና ከምዚ ዓይነት ዕድል እዩ ክገጥሞም። ስለዚ ነዚ ንምግባር እዚ ቴሌቶን ተሓሳቢ ጌርናዮ ዘለና እሞ ኩላትና ኣብዚ ክንሳተፍ ፃውዒተይ ዘቕርብ። እታ ኣብ ውሽጢ ዓድን ኣብ ደገን ዘለኹም ተጋሩን ፈተውቲ ተጋሩን ኩሉ ግዱስ ወገን ብዘይ ምንም በቃ ቋንቋ፣ ብሄር፣ ሃይማኖት፣ ዓሌት ብዘይ ብትኽክል ኩሉ ዝግልገለሉ ዘሎ ትካል እዩ እሞ ነዚ ቴሌቶን ኢደ ኢደ ኢልና እቲ ተሓሲቡ ዘሎ ክንገብር እግዚኣብሄር ክሕግዘና እዩ እሞ ንኹሉ ምስጋና እዩ። እቶም ቅድሚ ሕጂ እውን ዝገበርኩሞ ዝሃብኩሞ ውሽጢ ዓዲ ብደገ ዘለኹም እናመስገንኩ ነቲ ዝፅበየና ዘሎ ዓብዪ ዕዮ ገዛ ድማ ሓቢርና ክነካይድ ፃውዒተይ የቐርብ። የቐንየለይ። ናይቲ ሎማዓንቲ ዝወሃብ ዘሎ መብርሂ ኣባታችን ስፍሕ ዝበለ መብርሂ ሂቦም እዮም። ከም ከተማ መቐለ ምምሕዳር ግን ያው ማእኸል መሐብሐቢ ህፃናትን ኣረጋውያን ኣባ ፍሬምናጦስ ኣብ ጥቕኡ ኮይና ከም ከተማ መቐለ ምምሕዳር እናሰራሕና ዝመፃና ኢና። እቲ ማእኸል ጥራሕ እቲ ላዕለዋይ ተይኮነስ ገና ኣብ ታሕቲ ኣብቲ ጥቓ እንዳ ገብረ መንፈስ ቅዱስ ናይ ኣእምሮ ፀገም ዘለዎም እንትሕብሕቡ ተለዉ እውን ምስ ናይ ከተማ ከንቲባ ምስ ኣባ ኮይና ካብ ምምሕዳር እውን ክንገብሮ ዝግበአና ነገር ንምስራሕ እውን ንንቀሳቐሰሉ ዝነበረ ግዜ እዩ። እቲ መሐብሐቢ ማእኸል እውን በብግዚኡ ካብቲ ዝነበሮ ደረጃ እንዳዓበየ ጥራሕ መሐብሐቢ እውን እንተይኮነስ ናይ ዝተፈላለዩ ናይ እቲ ማእኸል ባዕሉ ዝኽእለሉ ብናይ እንስሳ ይኹን ብናይ ከተማ ሕርሻ ሰፋሕቲ ስራሕቲ እንዳተሰርሐሉ ዝመፀ ማእኸል ኣብ ከተማና ካብ ዘለዋ ገበርቲ ሰናይ ናይ ገበርቲ ሰናይ ትካላት ዝፍለጣ ኣብ ቅድሚት ዝፍለጥ ትካል እዩ። እቲ ትካል እውን በቲ ዝነበሮ ራእይ ንከተማ መቐለ ምምሕዳር ናይ መሬት ሕቶ ኣቕሪቡ እቲ ዝቐረበ ናይ መሬት ሕቶ ምስ ላዕለዋይ ናይ ክልል ኣመራርሓ ብምዃን ክፍቀድን ናብ ተግባር ክኣቱን እቲ ናይ ከተማ መቐለ ምምሕዳር ከንቲባ ቤት ፅሕፈት ከንቲባታት ኣብ ዝነበርዎ ናይ ባዕልቶም ድጋፍ እንዳገበሩ መፂኦም እዮም። ይኹን እምበር እቲ መሐብሐቢ ኣብ ፅቡቕ ዝኾነ ኩነታት እንዳሃለወ ከምቲ ኣባታችን ዝበልዎ ናይ ሓዊ ባርዕ ኣጋጢምዎ እዩ። እቲ ዝተረኸበ መሬት እውን ናብ ተግባር ኣይኣተወን፣ ነዊሕ ግዜ ገይሩ ኣሎ። ስለዚ ከምቲ ዝተባህለ ኣብዚ ሕዚ ሰዓት ድማ ብዝተፈላለየ ምኽንያት ብፍላይ በቲ ዝተፈጠረ ናይ ክልልና ጦርነት ብርክት ዝበሉ ኣብ ፀገም ዝወደቑ ክፋል ሕብረተሰብ ኣለውና። እንደገና ድማ ናብቲ ትካል እንዳኸድካ ኣብኡ ንክሕብሐቡን ኣብኡ ንክሕቆፉን ዝግበር ፃዕሪ ኣሎ። እዚ ድማ ልዕሊ ናይ መሕብሐቢ ትካል ዝኾነ ኩነታት እንዳተፈጠረ መፂኡ እዩ። ነዚ ድማ መይሱ እቲ ባርዕ ተወሲኽዎ ማለት እዩ። ስለዚ ከም ከተማ መቐለ ምምሕዳር ነዚ ንዕለት 18 ክግበር ተሓሲቡ ዝኒሄ እቶት ናይ ምትእኽኻብ ወይ ድማ ቴሌቶን ከም ምምሕዳር ኣብ ጎኒ እቲ ትካል ኮይኑ ከም ዝሰርሕ ቃል እንዳኣተና ከምቲ ኣባታችን ዝበልዎ ድማ እቲ ትካል ሃይማኖት፣ ፆታ፣ ዝተፈላለየ ኣተሓሳስባታት ዘይፈሊ ንኩሉ ሓቒፉ ዝኸይድ ትካል እዩ። ስለዚ እዚ ትካል እዚ ነቲ ሒዝዎ ዝኒሄ ዕላማ ኣብ ሽቱ ንክበፅሕ ኣብ ዓዲ ውሽጢ ይኹን ካብ ዓዲ ወፃእ ዘለና መንግስታዊ ይኹን ዘይመንግስታዊ ትካላት፣ ገበርቲ ሰናይ፣ ሰብ ውልቀ ሃፍቲ ኢሉ እውን ከም ግለሰብ ዓቕሙ ዝፈቐዶ መሰረት ኣብቲ ናይ መዓልቲ ቴሌቶን እጃሙ ንክዋፃእ በዚ ኣጋጣሚ እዚ ብሽም ምምሕዳር ከተማ መቐለ ፃውዒተይ ከቕርብ ይደሊ። እዚ ትካል ነዊሕ ራእይ ዘለዎ ስለ ዝኾነ ኩላህና ኢድ ንኢድ ተተሓሒዝና ኣብ ዝግበር ኩለ መዳይ ምንቅስቃስ ግን ከም ምምሕዳር ኣብ ጎኒ እቲ ትካል ከም ዘለና ብሽም ከንቲባ ከተማ መቐለ ቃል ክኣቱ ይደሊ። የቐንየለይ። እሞ ቅድም ክብል ኣባ ገሊጾሞ እዮም። ካብ ምምሕዳር ከተማ መቐለ እውን ጽቡቕ መግለጺ ሰሚዕና ኢና። ኩላትና ነታ ንሓስባ ዘለና ዕለት 18 ጉንበት 2016 ዓመተ ምህረት እንገብራ ቴሌቶን ንሕና ከም ከየንቲ ኣቐዲምና እውን ምስ በዓል ኣባ ኣይተፈለናን እሞ ነዚኦም ዝመስሉ ኣቦታት ጽባሕ ንግሆ እውን ከይንስእን ምእንቲ ከምዚኣቶም ንኹላትና ስለ ህዝቢ ትግራይ ዝሓልሙን ዝሓስቡን ስለ ዝኾኑ ኩላትና እታ ዝዓበየት ቴሌቶንና እዚኣ እያ። ኣብዚኣ ነታ ዝተቓጸለት ገዛና ትኹን ነታ ክንሰርሓ ንሓስብ መዕረፊት ኩሉ ትግራዋይ ዝኾነት ዓባይ ገዛና እንትስራሕ፣ መንግስቲ ይኹን ኩሉ ኣብ ጎንና ኮይኑ ዝገብሮ ዘሎ ምትሕብባር እንዳድነቕኩ፣ ከም ከየንቲ ድማ ከምቲ ቅድም ክብል ኣብ ዩኬ ዘለዉ ዘተሓባበርዎ ጽቡቕ ምንቅስቓስ ዝነበረ፣ ኩልኹም ኣብ መላእ ዓለም ትርከቡ ትግራዋይ፣ እዚኣ ንእሽተይ እንድያ፣ ናተይ ድኣ 100 ቅርሺ እንድያ፣ 1000 እንድያ፣ ቅርሺ እንድያ ዘይኮነ፣ ዝኾነት ሳንቲም ንፍሬምናጦስ ስለ ተገልግል፣ ኩሉ ሰብ ተሳታፋይነቱ ከረጋግጽ ኣለዎ። ኣብ ሙሉእ ዓለም ዘሎ ትግራዋይ፣ ትግራዋይ ጥራይ ዘይኮነ፣ ዝኾነ ካልእ ብሄር፣ ብሄረሰብ፣ ዋላ ፈረንጂ ይኹን ዝኾነ ነዚ ዕላማና ተረዲኡ ክሕግዘና። ቅድም ክብል ኢሎሞ እዮም። እዚ ናይ ሃይማኖት ኣይኮነ፣ ናይ ፖለቲካ ኣይኮነ፣ ዝኾነ ፍጡር ዝበሃል ኣብዛ ምድሪ ዘሎ ክሕግዞ ዝግብኦ ሰናይ ተግባር ስለ ዝኾነ፣ ኣብ ጎኒ በዓል ኣባ ብምዃን፣ ብሽም ጠቕላላ ኣብ ዓለም ዘለዉ ከየንቲ ኩሎም ኣብዚ ጉዳይ እዚ ኩሎም ይዓስሉ ስለ ዘለዉ፣ በዚ ምኽንያት እዚ ጻውዒትና ኩልኹም ዕለት ጉንበት 18 2016 ሰንበት ኩላትና ክንሳተፍ በዚ ኣጋጣሚ ክዕድም እደሊ። ከየንትና ደሞ ኣብዚ ዘለኹም ቦታ ኮንኩም ነንትረኽብዎ ሰብ፣ ምናልባት ቴሌቪዥን ዘይረኣየ ወይ ብዝኾነ መንገዲ እዚ ጉዳይ እዚ ዝሓለፎ ሸር ብምግባር ተሓባበሩናን ኩሉ ሰብ ዘዝረኣየ ንዘይሰምዐ ከስምዓልናን በዚ ኣጋጣሚ ክዕድም እደሊ። የቐንየለይ። ያው ኩሉ ኢሎሞ እዮም። ምናልባት እቲ ዕለት ግን ዕለት ሰንበት ካብ 8 ሰዓት ጀሚሩ እዩ ዝካየድ። ኣብ ኣክሱም ሆቴል ካብ 8 ሰዓት ጀሚሩ ብቀጥታ ብቴሌቪዥን ትግራይን ብዝተፈላለዩ ማሕበራዊ ሚድያ እውን ብቀጥታ ክመሓላለፍ እዩ። ኩሉ ኣብ ዓለም ዘሎ ብፍላይ ከየንቲ እውን እናተሓባበሩ ክኣትዩልና ምእንቲ፣ ኣብዚ ምናልባት ሓደ ነገር ክንብል ዝግበአና፣ ፍሬምናጦስ ቋሚ ብዘላቕነት መድሓኒት ዝህብ እዩ፣ ሕውየት ዝህብ እዩ። በብመዓልቱ ዝመፁ፣ በብመዓልቱ ዝምለሱ ነዚኣቶም ክንብል ኢና እንታይ ንብል። ሕዚ ብገንዘብ ጥራሕ እንተይኮነስ ልቢ ክንብሎ ኣለና፣ ብዓይነት እውን ምዃኑ ልቢ ክንብል ኣለና። ኩለና ክንለዓል ኣብ ዓለም ዘለኹም ከየንቲ ብጣዕሚ ብጣዕሚ ብሽምኹም የቐንየልና ክንብል ንፈቱ። ሕዚ እውን ኣብ ቅድሚ ህዝቢ ንብሎ ነገር፣ እዚ ከያኒ ኣብ ጎኒ ፍሬምናጦስ ኮይንና እቲ ዝበሃል ዘሎ ልዕሊ 2 ቢልዮን 3 ቢልዮን ዝኸውን ዝወፃኢ ክንሽፍኖ ኢና፣ ክንሰርሖ ኢና። በብመዓልቱ ድሕሪ ሕዚ ፀገም ዘለዎም መናእሰይ ወይ ህፃውንቲ ወይም ሽማግለታት ክመፁ ወይም ክሽገሩ የብሎምን። ኩለና ንረባረብ። ኣብ ዓለም ዘለኹም ሰንበት 8 ሰዓት ብቀጥታ ብትግራይ ቴሌቪዥን ብዝተሓላለፍ፣ ብዙም፣ ብቲክቶክ፣ ብኩሉ ማሕበራዊ ሚድያ ክሓልፍ እዩ። ናተይ ስርሐይ ኢልኩም ሓንቲ ቅርሺ ትኹን፣ ክልተ ቅርሺ ትኹን፣ ንብረት ትኹን፣ ኣብ ጎኒ ኮይና ንረባረብ። ዝተፈላለየ ቴሌቶን ጥራሕ ዘይኮነስ፣ ዝተፈላለየ ናይ ሙዚቃ ዝግጅት እውን ክካየድ እዩ። ዝተፈላለዩ ግጥምታት፣ ዝተፈላለዩ ምድላዋት እውን ክቐርብ እዩ ማለት እዩ። ሙሉእ መዓልቲ ምናልባት እውን እስካብ ለይቲ ክዘልቕ ይኽእል። ከም ኩነታቱ ኢና ንኸዶ። ግን ከየንትና ሙዚቃ ከቕርቡ እዮም፣ ግጥምታት ክቐርቡ እዮም፣ ዝተፈላለዩ ምድላዋት ክህልዉ እዮም ማለት እዩ። እዚኦም ዘካተተ ቴሌቶን እዩ ክኸውን ማለት እዩ። እሺ፣ ሰላም ሰላም። ጉንበት 18 በቆጻጽራ ግእዝ ሰዓት 8 ድሕሪ ሰዓት ኣብ ኣኽሱም ሆቴል ዓብዪ ናይ ቴሌቶን ፕሮግራም ክነካይድ ኢና። ኣታዊኡ ንፍሬምናጦስ ዝኸውን ማለት እዩ። መሕብሕቢ ኣረጋውያን፣ ህፃውንትን ከምኡ ከዓ ናይ ኣእምሮ ሕሙማን ወገናትና ንምሕጋዝ ኩልና ኢደ ኢድና ክንብል ክንክእል ኣለና። ብቐጥታ ብቴሌቪዥን ትግራይ ዝመሓላለፍ ላይቭ ኣሎ። ከምኡ ብቲክቶክ፣ ብፌስቡክ፣ ብዝተፈላለዩ ማሕበራዊ ሚድያ ዝመሓላለፍ እዩ እሞ ኩልና እጃምና ክነበርክት ክንክእል ኣለና። ሓላፍነትና ክንዋፃእ በዚ ኣጋጣሚ እዚ ክንፅውዕ እንደሊ።